هرأي يكالو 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 كل يكالو نبجا كالو يقدلو نانسل كايم ترى كايم درو كل كان تاي تجمعلو سلام تخاتلت مدبدك أحد البي كملكم وعلكم كملكم كنيكم كم تلومت سلامكم تبلني تطراتي ريفلت أن تمنتاي سلام تزر سلام كعد التفترة وبحر سلزغنين أب علامة زخبر السلامي زخبر واقع زخفل السلام انتلو حزبنا حزبي ارتراي سلوزي أب كل خناعات عالمكم تكاتلوا مدبدك أحد البي دقيمة سلام كمل لكم دحان دقنيكم كلكم حراي بعد تخاتلتي مدبدك أحد البي نايلو مشت أرستنا برنامجنا خا كم قصالي تمالي زأتخلكم قاليو صمدو ربعي جنبار يقبل صمدو ربعي جنبار أب دياسبورا من سيات إريترا منالبات حجي بزعبازي كابدن بتقام تريهم تبهالو ويتقفتهم تبهالو بزعبازي أسفحنا خنقلت تبلو نسلام نفقر تقسقسو أبتناتي مسنجر كتصدلي تقول يخم بعلي زخونة سبس قاعد عدم كأ بعليكم الدريع سلازي نحنا خمس خنقبرينا تقول انتهون كن أبزي channel كتوكم سلازي خل أبتي مسنجر هاي كتول نتخليهم لينك خسدلكم خليه مبعر تخاتلتي مدبدك حد البيت مالي كم زد بلنا يوم صمدو ربعي جنبارنا نبل دلنا صمدو ربعي جنبار انتاي مالتيو نحنا إريتراويان كم إريتراويان أبزي دياسبورا ويكا أم عرباويان تسديدنا ننبر لنا منبرنا علامها انتايو علامنا نصوريو نصوها محبراو فتح منقاسيو محبراو فتح برقص ننقص لنا دو أوروبا خمت زدلنا يتسنحنا دو اتملسي معهم كمناتي جن أوروبا نحنا أنت تتقيمنا له صبغيو أنت زي تتقيمنا له قاعد يتكملنا أتاقا أنت يحجي كل جزين نحنا كم دك سبات كن الزرارة بقول دلنا نحنا إريتراويان أبزي مسمى أنا بفلي أتاقا ماس ميدايو أتاقا ماس ميدا أنتي مالديو مرة خبو بزحاتيو مرة خبو بزحات نكن بالكلنا خي أنتي مالديو بزحات سبات دو كبلو حجي اتي بزحات سبات دو كبلوها صلولالو طعيالو لبامالو عشالو نويحالو حصيرالو صليمالو قيحالو حسمالو بروخالو قدسالو رخصالو مالتي كل اللي هو مالتي سلازي حجي نحنا نزو السوشيال ميديا بخمينا نفلطو السوشيال ميديا بسخات فلطو تراي دخات نبرو ويسي بذي نحنا بعلنا ننبرو خالنا نحنا بنفلطو طرح ندحر كوينو من الباش انتاي دخون ازي اصقامنا شغارن زغوننا انتايو كل غزي كم دق سبات ازي اصقامنا شغارن زغوننا مخنيات انتايو افلوط انت زيبلناي افلوط انت زيبلنا خا نحنا انت كنقبرالنا كل غزي اريتراويان كنفلط كا خنصعرالنا من البات كل غزي كم انا زبلو حدا غزي انتايو سوشيال ميديا حجي كم زقليل مراخبو بزهم دمسلو طرح سبالو كم وغن طرح يكونن ورقاو غزي خا تبلع أمرخا زدكم عينتخا زدكم أذانكا زتصمم حلف يتحلف خا كامنا فقري نابصل خا يدهبلكا مسمن يندحريلنا كل جزيه اتي نحنا ننبرو دلنا أتقاقما ماس ميدا انت زيكي إلنا يتي أشجار دخون دلو أمو نحنا أشجار خيكون كنت قومولو سنتا خنقبر لنا قلي بأتاتات كن وصد لنا قبل السوشيال ميديا مزراب عاي جنبار حجي نحنا كلها ناقل نقول إرتراوي أب قلة ميدياتات كم تعزبتناتي أب زراب عاي جنبار انتايو أي زي حمام كارسن دبهال مثل الله زي حمام كارسن انتايو أبدي يكون سئل كاملو معالت توعل السخاي تربحلو هجراي تربحلو سدراخاي ربحلو سخاي تعوتلو هجراي تعوتلو سدراخاي عوتلو السخا انتايو أتاقا ماناز ماس ميدا دي مفلاتيو ماس ميدا انت تتقيم كالو صبغيو مساين مساخم يرخبنا انتاينا تراخبنا جن كنقبر زلنا تراخبنا قم نجر كنسرح لنا قم نجر كنعيل لنا انت زي عينا لغن كل جزي انتايو أزيو أشجارن أسأجامن يدخونا في وتنا من سياتنا خان زا التقاقما أزيو امتقلها زي فلت وزلو التقاقما ماس ميدا انتايو التقاقما ماس ميدا خان السخا اتي توصد لها اب ويكا ويب سايت مجمريا خطوص لها نمنتاي كتاما كيا خطوصو مفلات أقداسيو مس سبات كرخبلو نحركون كا مس كمي عن السبات خاطر رخبلو مس درابيت كاتو خوينو هانو صوريو
نحنا نسدرا بيتنا دي كنا نتقملو دلنا اتماس ميديا خنوصو خلنا عين فلتنينا عبيتنا نعاشتنا قلعتنا من اسياتنا حجي حد اب كتكفت كلها اب تليفون انتاي تقبر قدم قدادم ابو خلل كم تبلي تقبركا تيك توك انت وصيخانا ابنت اب تيك توك ملو معلت خلل كم تبلي تقبركا خستو صحيفه خستو ريدا خستو خمس غيرا خستو خمس غيرو خستو صحيفو انا خاخت صحيفه انا خوري خاتبل اذا قلنا انا تقمن هادي انتاي تتقمون استصحف انت تصحف زورد انت توردس نتقملو دن احنا خم ኤርትራውያን እንድሕር ዘይ ንጥቀመሉ ኮይና ስለምንታይ ውሪድናዮ ንጥቀመሉ እንተ ኮይና ከዓ ኣጠቃቅማ ፈሊጥና የለና ግን ኣነ ከም ተመክሮ ናተይ በዛ ፌስቡክ ክንኸይድ ወይ በዛ ዩቱብ ንኸይድ ዩቱብን ፌስቡክን እቶም ዝጥቀምሉ ይጥቀምሉ እዮም እቶም ዘይንጥቀመሉ ኸ እንታይ ንጥቀመሉ ኣገልገልቲ ባሮት ንኸውን ኣገልገልቲ ባሮት ኮይና ከዓ እንታይና ኣብ ሕንቅል ሕንቅሊተይ ንሕልፎ ግዜና እቲ ዘድልየና ፅቡቅ ክንድንወስድ ከዓ ኣብ ዘየድልየና ገደል ከዓ ንኣቱ ከም ተመክሮ ናተይ ከዓ እዚ መንእሰይናትና ፍጹም ኣጠቃቅማ ናዝ ማስ ሜድያ ኣይፈለጦን ደሎ ኣብ ኤርትራ ፍልይ ዝበለ ፖለቲካ የለን ኣብ ኤርትራ ፍልይ ዝበለ መንግስቲ የለን ከም ኩለን መንግስታት መንግስቲ ኣሎ መንግስቲ እንተለካ ኩሉ ግዜ እንታይ እዩ ኩሉ ግዜ እንታይ ኣሎ ኩሉ ግዜ እንታይ ኣሎ ሕጊ ኣሎ መንግስቲ እንተሎ ኩሉ ግዜ እንታይ መርሒነት ኣሎ እዚ ጎዲልኒ እዚ ተመሊእኒ ትብል ከዓ ሰብ ክትህልያ ከም ዝኸማይ እዚ ግን ንዓና መምክንያት ድዩ ንጥቀመሉ ዲና ንፈልጦ ዲና ካ ፖለቲካል ሳይንስ ብህሎን ውዕሎን ክልተ ርእስቲ ዘይራኸብ ምዃኑ ከንፈልጥ ዲና ንፈልጥ እንድሕር ኮይና ብስነ ስርዓት ሕጂ ኣነ ኣብዚ ኮይነ ነደይ ገንዘብ እንተሰዲደላ ወይ ነቦይ ገንዘብ ተሰዲደሉ እንታይ ይኽብሎ ደለኒ እስኪ ኣማኽሩኒ ከም ናተይ ትዕዝብቲ ግን ከማኽረኩም ኣነ ነቦይ ናደይን እንኩም ገንዘብ እየ ድብሎ እምበር ከምዚ ኣመሓድሮ ኣይብሎምኔን ምክንያቱ ልዕሊኦም ተመክሮ የብለይን ኣነ ነቲ ዝሰዶ ኣብ ምንታይ ከም ዘምዕልዎ ንዕኦም እዩ ዝምልከት ንዓይ ኣይኮነን ዝምልከት ገለገለ ሰባት ግን ኣለና እንካ ከምዚ ግበሮ ከምዚ ግዛእ ከምዚ ግዝኢ ከምዚ ከይትገብሪ ከምዚ ከዓ ስርሒ ከምዚ ስራሕ እዚ ከዓ ወተሃደራዊ ትእዛዝ እዩ ንመን ኢኻ ወተሃደራዊ ትእዛዝ ትእዝዞ ነቦኻን ነዴኻን ናይ ብሓቂ ግን ቅኑዕ ድዩ እቲ 80 ዓመት ተመክሮ ዘለዎ ኣቦኻን ኣዴኻንሲ እስኻ ኣብዚ ኣብ ሓደ ምዕብል ዓዲ ኣትየልካ ክዳን ስለ ዝቀየርካ ነቲ ብስነ ስርዓት ዝዕብየካ ኣቦና ኣደን ንስኻ ሕግታት ከተፅድቀሉ መሰል ኣለና ዶ ወይ ግቡእና ንሓላፍነትና እንዲኸ ኣይኮነን ግን ዝበዝሕ ሰብ ኣይጥቀመሉን እዩ ከም ናተይ ተመክሮ ግን እቲ ስኻ ተሰዶ ንምንታይ የውዕልዎ ንምንታይ ይሰርሕዎ ኣይምልከተናን እዩ እንታይ ዳ እስኻ ዓቕምኻ ጥራሕ ግበር ዓቕምኻ እንተ ጌርካ ኸ ስድራኻ ብዓለም ኣመሓዲሮም ይናገሩ እዮም እቲ ትሰዶ ኣኻሊ ድድ ኣኻሊ ብዘይገድስ ግን ቅድምቲ እስኻ ተሰዶ ግን ንስድራኻ ንባዕሎም ከመሓድርዎ እስኻ እጃምካ ኢኻ ተበርክት ልክዕ ኣብ ሃገር ከዓ ንኸይድ ኣብ ሃገር እንተኸይድና ከዓ ንሕና ካብ ኤርትራ ክንወፅእ ከለና መውፂና ያውፂና እንታይ ያውፂና ገሌና መንግስቲ ዲክታተር ኮይንና ክንብል ንኽእል ኢና ገሌና ሃገር ኣገልግሎት ነውሒና ክንብል ንኽእል ኢና ገሌና ከዓ ስርዓት ከቢድና ዶ ስርዓት ዘይተቀየረ ክንብል ንኽእል ኢና ገሌና ከዓ መናባብሮ ከቢድና ክንብል ኢና ኣብ ዓለም ዝጣዓመ ስራሕ እንተሎ ውትድርና እዩ ውትድርና ግን ደሞዝ እንተዝህልዎ ኩሉ ሰብ ካልእ ስራሕ ኣይምሰርሐን ምክንያቱ ኣብ ውትድርና ዘሎ ሂወት ኣብ ካልእ ደሊኻ ኣይትረኽቦን ኢኻን እኹል ደሞዝ እንተሎ ግን ካብ ውትድርና ክጣየስ እየ ዝደሊ ድብል ሰብ የለን ዋላ መስዋእት እናሃለዎ ዋላ ስንክልና እናሃለዎ ምክንያቱ ኣብኡ ዝንበር ዘሎ ማሕበራዊ ሂወት ኣዝዩ ምቁር እዩ ምክንያቱ ፅልኢ የለን ኣብኡ ቅርሕንቲ የለን ባእሲ የለን ሓወይ ሓውኻ ዓደይ ዓድኻ የለን ብስነ ስርዓት ተማሓዲርካ ኢኻ ትነብረሉ ስለዚ ኩሉ ግዜ ንሕና ከም ደቂ ሰባት ከዓ እሱ እንድሕር ኮይኑ ትናትና ድሌት ወይ ከዓ እሱ እንድሕር ኮይኑ ትናትና ባህጊ ኣብ ውትድርና ክንነብር ምባሃግና ግን ነዚ ባህግና ንሕና ኮንቲ ኮይኑ ከይተርፍ መታን እንታይ ኢና ንገብር ኩሉ ግዜ እንታይ እዩ ኣነ ውትድርና ደሞዝ ስለ ዘይብሉየ ገዲፈ እንተልካ ቅልል ዝበለ ሓቂ ምዝራብ እዩ ሓቂ ምዝራብ ከዓ እንታይ እዩ እንታይ ካ ክትገብር ውትድርና ገዲፍካ 20 ዓመት እንድሕር ኣገልግልካ 10 ዓመት እንድሕር ኣገልግልካ 10 ወርሒ እንድሕር ኣገልግልካ ስለምንታይ ካ ውትድርና ገዲፍካዮ ዲክታተር መድሕነት ኮይኑ ዶ ይኮነ ደሞዝ ስለዘየለ እዩ ኣብዚ ንነብረላ ዘለና ኣህጉር ዓለም ንርአዮ ወታደራት ኣለው ወታደራት ከዓ ደሞዝ ስለ ዘለዎም ንውትድርና ንዕኦ ዝኸውን ነጥብታት ከምፁ ላዕልን ታሕትን እዮም ዝብሉ ለይትን ቀትርን ከዓ ፅዕሩ ወታደር ጥራሕ ንኾኑ ነዛ ብረት ክሕዙ ኣባና ግን ውትድርና ክትገብር ሕጂ ንስኻ ላዕልን ታሕትን ዘድልየካ ኣይኮነን እቲ መንግስቲ ባዕሉ ባጀት ዝለዓልካ እቲ ንዓኻ ዝግባእ ትምህርትኻ ይበካ እስኻ ሕጂ ብቑዕ ወታደር እንድሕር ኮንካ ወታደር ክኸውን የልካ እንተፈሪምካ በቲ ናይ ተዓዲ ዘሎ ደሞዝ ከዓ ተመሓዲርካ ትነብር
إذن كلنا نري أندلنا معبلات هاجرات وتهدر نخاون كندي كورس وسيدمي وتهدرات دخنو أسون بقعة أنت زي كوينو متياس الله نابنت بوليس نقولوا أبزخنا هاجر كم تمو كوروناتي كسعر بعد العمت صبق ندحر سريحات صبق تزي سريحة جن كاو أنت هتقبر تسقو جيخا مخنياتو يا أخلك تباهيلو تعدمون بقعة يكون كان تباهيل كاخا تسقو نابي دات ملسنا محبراو هيوتكا محبراو هيوتكا جن كم تي بوليس تخا تمني خايو لعلن تحت الكاز عاد كايم ياو جن أيس أن حكانين دو زحنا من تام تخدو نفسي بالسكورتاسيم تخدو مخنياتو أبزخونا ديسكوتيكا نتريقهم بوليس دنبورو ديسكوتيكا نحريقهم دحلو ويقلت كالات دحلو مبزحتهم أنا بناتي تعزبتي انتايوم إذن برايفت سيكوريتاس دبهالو واتهدر دنبورو بوليس دنبور يوم سلازي حجي اتخالق سراح سلازي مأم كايم ناودو وافرو قدم جن نساتهم نتوت الدرنا بيهيقوم نعو زدلي كرايتيريا أمالي أميم واتهدرات كوينم أبعدنا ونكاوزو في الله أي محلون انتاي دا أي كوينو دا أدف الله دلو نحنا واتهدرات إريترا نقول لها نازا أكل دومس لزي اللي بيتي ناي تعد مؤنن كأ أعقاب دومس يلن السوس لزقونينا مسينا إذا حجينا تيري تيو ناي قل سبات قن انتايم كوبليوم نو أنا ديكتاتر دخونا أمرا راح خوين النمبر كوم إيكم كون مسيبل أبز مسمس انتاي كسرح فطر بوليتيكا كسرح يحسب بوليتيكا عودو اللو تما هيركا دي خابو بوليتيكال ساينس كنبولو نحاد حونا وين حد حبتنا كباي جميركم اندحركمكم أنا يتمهركم እቲ መንግስትን ህዝብን ደምሃረን ግን ዳዓቅመይ እቲ ኣካዳሚ ዝበሃል ምናልባት ማሂምነት ወዲ ይኸውን ይኽእል እየ ናይ ፖለቲካል ሳይንስ ግን ኣነ ብዲግሪ ተመረቅኩን ኣብቲ ውትድርና ዝነበርኩሉ ናይ ፖለቲካል ቁርብተይ ኮርስ ወሲደ ክኸውን ይኽእል እየ ግን ብዲግሪ ኣይተመረቅኩን ሕጂ እንታይ እዩ ብተመክሮን ብልምድን በቲ ንስኻ ተህቦ ዘለካን ጥራሕኻ ንስኻ ብዛዕባ ሃገርን ሃገራውነትን ብዛዕባ ባህልን ብዛዕባ ሕግን ሕግታትን ክንዛረብ ንኽእል ማለት እዩ ሕጂ ግን ንሕና ኤርትራውያን ዘይከኣልና ዘለና ፀጊምና ዘሎ ኣብዚ ዲያስፖራ ኣለና ፅቡቅ ኣብ ዲያስፖራ እንድሕር ኣለና ንሕና እንታይ ኢና ንገብር ዘለና ንሕና ኩላህና ሲቪል ኢና ኩላህና ሲቪል ከለና ግን እንታይ ክንሰርሕ ግባአና ናይ ሲቪል ጥራይና ክንሰርሕ ዝግባአና ናይ ሲቪል እንተይዘሰሪሕና ከዓ ንዓና ጠቕሚ የብሉን ኣነ ሲቪል እየ ክብገስ ከለኹ ውትድርና እንድሕር ነይረ ነቲ ውትድርና ገዲፈ ናብራይ ከጣጥሕ ባሕርን ሰሃራን ሰጊረ ኣብ ኤውሮጳ መፅእ ኣለኹ እስኹም ንምሳይ መፅኹም ኣለኹም እስኪ ወርቃዊ ግዜና ኣብ ምንታይ ንሕልፎ ንዘራረብ እስኪ እቲ መንግስቲ ይውረድ እቲ መንግስቲ ደይብ እቲ መንግስቲ ፅሉል እቲ መንግስቲ ጥዑይ እቲ መንግስቲ ሓቀኛ እቲ መንግስቲ ሓሳዊ እዚ ንዓይን ንዓኹም እንታይ ይጠቕመና ኣይጠቕመናን እዩ ዝጠቕመና እንታይ ዳ እዩ ኩሉ ግዜና ኣብ ስራሕ ምስ ንሕልፎ ጥራይ እዩ ኣብ ስራሕ እንድሕር ትሕልፎ ኮንካ ይህን ምሂን እውን ትበሃል ኢኻ ምስ መን ምስ መሳርሕትኻ ሓውኻ ስራሕ ደይረኸበተሎ ኣብ ስራሕ እትዎ ትሰርሕ እንተለኻ ምስ ሓውኻ ከዓ ዝበለፀ ይህን ምሂን ትብል ከምኡ ግን የለን ኣባና እስኻ ሓደ ናይቲ መንግስቲ ደጋፊ ኢልካ ትፅዋዕ ደጋፊ መንግስቲ ታንክን መድፍዕን ዘለዎ ባንክን ዘለዎ መንግስቲ እንታይ ኢኻ ክትድግፎ ኣነ ብወገነይ ደጋፊ መንግስቲ ኮይና ኣይፈልጥን እንታይ ዳ እየ ኣፍቃሪ ሃገረይን ህዝበይን ክኸውን ግን እናተይ መሰል እዩ ንህዝብኻን ሃገርካ ናይ ተፍቅር እንድሕር ትብለኒ ለሰብ ኮይኑ እስኻ ከዓ ፅላእ ክብሎ ኣይደልን እየ ኣነ ክፀልእ እንተደልዩ ናቱ መሰል እዩ ስለዚ ሕጂ ንዓይን ንዕኦም እንደፈላለየና ዘሎ እንታይ እዩ ምፅላእን ምፍቃርን ጥራይ እዩ እምበር ምድጋፍን ምቋምን ኣይኮነን ኣነ ክድግፍ እንድሕር ኮይነ ባጀት ክስላዕ ኣለኒ ነቲ መንግስቲ ወይ ናቱ ልኡኽ ኮይነ ከዓ ክሰርሕ ኣለኒ ወይ ኣብ ቤት ፅሕፈታት ናቱ ተቆፂሩ ክሰርሕ ኣለኒ ወይ ከዓ ከግልግል ኣለኒ ስለዚ ሕጂ ኣነ ደጋፊ መንግስቲ ምበልኩ ነይረ ኣይኮንኩን ግን ኣነ ሲቪል እየ ስድራይ ከኣሊ ድመፃኹ ስድራይ ዝኣሊ ዘለኹ ሰብ እየ ንስኹም ከዓ ካብዚ ናተይ ተፈልየ ኣለኩም ድዩ ኣለና እንተኢልኩም ነተቃዋምቲ እስክንበልዎም ንኣሽቱ ኣሕዋተይ ድምዕድ ዘለኹ እንድሕር ንስኻትኩም ተቃዋምቲ ኮንኩም ምቋም እንታይ ማለት እዩ ግድን ኣንጻር ናይትኡ ዘሎ መንግስቲ ኢና ንብል ዘለና ኣንጻር መንግስቲ ኣበይ ኮንካ ኢኻ ብግብሪ ድዩ ዋላ ብብህሎ ድዩ ዋላሲ ብውዕሎ ውዕሎ እንድሕር ኮይኑ ንኣብነት ህዝባዊ ግንባር ህዝባዊ ሓይልታት ንበለን ወይ ከዓ እዚ ተጋድሎ ሓርነት ኤርትራ ንበል እዚኦም ኣብ ሜዳ ኤርትራ ነይሮም ኣብ ሜዳ ኤርትራ እንድሕር ነይሮም ከዓ እንታይ እዮም ትገብሩ ነይሮም ብስነ ስርዓት እዮም ብውዕሎ ደዓይሉ ነይሮም ኣብ ውዕሎ እውን ክልቲኦም ውድድር ነይርዎም እቲ ሓደ ኣነ ብል እቲ ሓደ ኣነ ብል እቲ ሓደ ኣነ ብል ኣየናይ ግን ትዕወት ኣብ መጨረሻ ግን እቲ ሓቀኛ ህዝቢ ዝድግፎ እዩ ትዕወት ስለዚ ህዝባዊ ሓይልታት ንመን ስዒርዎ ንተጋድሎ ሓርነት ኤርትራ ስዒሮሞ ብምንታይ ብመሪሕነት መዓስ ኣበይ ብግብሪ ኣብ ሜዳ ኤርትራ እዚኦም ሕጂ ተጋዲሎም ናፅነት ኣምፂኦም ከዓ ህዝባዊ ሓይልታት ተባሂሎም ካብ ህዝባዊ ሓይልታት ህዝባዊ ግንባር ካብ ህዝባዊ ግንባርካ መንግስቲ ኤርትራ ተባሂሎም መንግስቲ ኤርትራ ምስ መፀ ኣብ ኤርትራ ንዓና ዝሰርሓልና ነገር ብናተይ ርድኢት ኣለኒ
ሃገራዊ ምንነት ሰሪሕልና ሃገራዊ ፓስፖርት ሰሪሕልና ኤርትራ ከዓ ከም ሃገር ከዓ ሃገር ምስ ኩሉ ዓለም ከዓ ኣብ ዘንጊ ናይ ዘን ምዕብላት ዝበሃላ ወይ ከዓ ናይ ውድብ ሕብራት ሃገራት ከዓ እዛ ብድሕረይ ዘላ ባንዴራ ከም ትስቀል ገይሩ ቅድሚኡ ግን ኣይነበረትን እዚ ብድሕረይ ዘሎ ባንዴራ ናይ ህግደፍ ዝመስሎ ሰብ የለን ህግደፍ ዝበሃል ገረብ የለን ህግደፍ ዝበሃል ሰብ የለን እዚ ስነ ሓሳብ እዩ እዚ ባንዴራ እዚ ግን ስነ ሓሳብ ጥራሕ ኣይኮነን እንታይ ዳ ይፈሲስዎ ሓንጎል ፈሲስዎ ደም ፈሲስዎ ዓፅሚ ተሰቢርዎ እዩ ምክንያቱ እዚ ብቀይሕ ዘሎ ክንዱ ዝኣክል እያ ኣዲ ኤርትራ ደም ከፊላትሉ እዚ ሕጂ ኣውሊዕ ትብሎ ዘለኹም ኣብዚ ድሕረይ ዘሎ እዚ ኣውሊዕ ብብጫ ዘላ እዚ ማዕድና እዩ ድብል እዛ ኣውሊዕ ናትና ሰማያዊ ዝነበረት ኣውሊዕ ኢልና ንደርፈላ ኣብታ ሴራና ዘላ ዘይናትና ድመስለኩም ሰባት ኣለኹም ከምኡ ምሽጢ ድመስለኩም ሰባት ክትህልው ትኽእሉ ኢኹም ከምኡ ግን ኣይኮነን ባንዴራ ናይ ህዝቢ ኤርትራ እዩ ባንዴራ ናይ ህዝቢ ኤርትራ ከዓ ኣውሊዕ ተባሂሉ ኣብቲ ግዜ ክብርታት ነይርዎ ነዚ ክብርታት እዚ ጉሒፉ ከዓ ህዝባዊ ግንባር ኣይደርበዮን ኣብቲ ሰንደቅ ዕላማ ናይ ባንዴራ ከዓ ብወርቂ ገይሩ ቀለም ከዓ ኣውሊዕ ከዓ ንሃልኩም ትሪእዋ ዘለኹም ስለዚ እቲ ሰማያዊ ዝበሃል ከዓ ብሙሉኡ ናሃለ እቲ ባሕርና ካብቲ ዝወሓደ ናብቲ ዝበዝሐ ከዓ ወኒና ንነብር ኣለና ደምና ከዓ ካብቲ ዝበዝሐ ናብቲ ዝወሓደ ከዓ ይኸይድ ኣሎ ንብል ልምዓትና እውን ካብቲ ዝነኣሰ ናብቲ ዝዓበየ ከይድና ወይ ንኸይድ ኣለና ንብል ኣለና ልምዓት የለን ክትብሉ ትኽእሉ ኢኹም እወ ልምዓት ኩሉ ግዜ መዓስ እዩ የለ ኣብ ሃገር ሰላም እንተዘየለ ኣብ ሃገር ሰላም እንተሎ ልምዓት ይመፅእ እዩ ሃገር እንድሕር ሰላም ኣልያ ግን ኩሉ እቲ ዝቐለለ እዩ ስለዚ እቲ ዝቐለለ ህይወት ክንነብር ከዓ ንሕና እንታይና ሰላም ክንምነ ግባኣና ቅድም ቀዳድም ነንሕድሕድና ሰላም ክንገብር ኣለና ሕጂ ኣብዚ ኮይነ ኣነ ንኽስቶ ከውርዶ ንኽስቶ ከደይቦ ንኽስቶ ክሕግዞ ኣይበሃልን እዩ ብግብሪ እንድሕር ዘይዓይኻሉ ዝኾነ ምቋም የለ ምድጋፍ የለ ሕጂ ካብቶም ደገፍቲ ንበሃል ወይ ትበሃሉ ድማ ንበል እስኪ ምድጋፍ እንታይ ማለት እዩ ምድጋፍ ነቲ ዘሎ ስነ ሓሳብ ነቲ ሓሳብ ምርዓም ማለት እዩ ነቲ ሓሳብ ሪዒሙ ዝነብር ሰብ ክህሉ ይኽእል እዩ ነቲ ሓሳብ ዘይቅበሉ ከዓ ክህሉ ይኽእል እዩ ሓሳብ ምርዓም ፀገም ይብሉን ኣነ ነቲ ሓሳብ እንተደጊፈ ነቲ ሓሳብ ስኻ ክትቃወሞ መሰል ኣለካ መሰል ኣለኩም እሞ ኣብ ሓሳብ ኢና ንፈላለ ዘለና ዳ እምበር እቲ ሃገራዊ መንነትና ግን ናይ ማዕረ እዩ ናይ ማዕረ እንድሕር ኮይና ከዓ ብማዕረ ክነፍቅር ኣለና ንኤርትራ ብማዕረ ከዓ ክንሓልየላ ንኤርትራ ኣለና ኤርትራ ኣይኮነን ዶ ሕማቕ ነገር ክንምነየላ ነቲ ዝፀበቐ ፅቡቕሲ ክንምነየላ ይግባኣና ንምንታይ ንሓና ክሕሸና ስለዚ ናይ ሓሳብ ኩላና እንታይ ክንገብር ኣለና ንኤርትራ ፀፅብቑ ሰሰናዩ ክንሓስበላን ክንምነየላን ይግባኣና ስለዚ ኩላና ኣፍቀርቲ ኤርትራ ንኸውን ኤርትራውያን ዜጋታት ከዓ ንኸውን እዚ ሕጂ መፂኡ ዘሎ ኣብ ዲያስፖራ ግን ከምኡ ይኮነን እቲ ዝኸፍአ እንታይ እዩ ኣይ ኣቦኡ ቀቲልካሉ ኣይ ኣዲኡ ቀቲልካሉ ኣይ ኣቦኻ ቀቲልልካ ኣይ ኣዴኻ ቀቲልካ ብፀርፍን ብባዕለገ ስራሓትን ሙሉእ መዓልቲ ሰብ በለካ ለክዓካ ክብል ካብ ንግሆ ስጋዕ ምሸት ካብ ምሸት ከዓ ስጋዕ ንግሆ ከይደቀሰ ሓድር ሰብ ከይደቀሰ ውዕል ካብ ስራሕ ኣልቦ እዩ ካብ ትምህርቲ ኣልቦ እዩ ንሃገር ኣይጠቅም ንህዝቢ ኣይጠቅም ንስድሮ ኣይጠቅም ነዛ ዘለዋ ሂወት እውን ዘይጠቅም እዚ ከም ተመክሮ እናተዩ ብዙሓት መንእሰያትና ኣብ ከምኡ ተደርብዮም ይርኢ ስለ ዘለኹ እየ ምናልባት እዚ ንነብረሉ ዘለና ወልፌር ዝበሃል ኣሎ ኩላህና ብከምኡ ንነብር ንኸውን ኢና ስለቲ ንነብረሉ ዘለና ግን ኣጠቃቅምኡን ዘይንኽእሎ ሰባት ኣለና ኣጠቃቅማ ንሱ በስማም ኢልካ ነቲ ዝተዋሃበካ ኣመስጊንካ እወ እስኻ ብሰላምን ፍቅርን ምስ ሕዋትካን ምስ ጎረቤትካን ምንባር እዚ እውን ሓደ መንበሪ ወይ ከዓ ሓደ ብልሒ ናይ ምንባር እዩ እዚ ግን ኩሉ የለን ኣብ ዘይምልከተና ወይ ኣብ ዘይሰማዓና ደብሪ ምምህላል ማለት እዩ ወይ ከዓ ዘይሕማምካ ረስኒ ኣብ ኤርትራ ዘሎ መንግስቲ ኣብ ዝኾነ ፀሪፈ እንታይ ገብሮ ኣነ ኣብ ኤርትራ ዘሎ መንግስቲ ኣብ ዝኾነ ማሰይለሉ እንታይ ገብረሉ ኣነ ዝገብረሉ ነገር የብለይን እታ ንሕና ክንገብራ ዝግባኣና እንተነፊዕና ንዓና ክጥዕመና ኣብ ስራሕ ንዋፈር እንተኽኢልና እቶም ንኣሽቱ ትሕቲ ዕድመ ዘለኹም ከዓ ኣብ ትምህርቲ ክትከዱ ኣለኩም ሞያ ክትዓጥቁ ኣለኩም ምክንያቱ ፅባሕ ንጎ ንዓኹም ንደቅኹም መታን ምዕባይ ክቐርለኩም ብዙሕ ነገር ከዓ ይድፅበየና ዘሎ ኣብዚ ኣብ ዘይኮውን ሓሸውየ ዝኣተዎ መንእሰይ ግን ኣሎ ዋላ ኣብ ደገፍቲ ይኹኑ ዋላ ኣብቲ ተቃወምቲ ኢልካ ከም ልምዲ ዝዘራርብ ማለት እዩ ተቃውሞ ዝበሃል ኣብ ዲያስፖራ የለን ደጋፊ ዝበሃል እውን ኣብ ዲያስፖራ የለን ኣነ ርግፀኛ እየ ኣነ ደጋፊ እየ ድብለኒ ሰብ ወላ ሓደ ሰብ ኣይረክብን እዮም መገዲ እንታይ ዳ ኣፍቃሪ ህዝቡን ሃገሩን ክህሉ ግን ናይ ነብሲ ወከፍ መሰል እዩ ኣነ ሓደ ካብቶም ህዝበይን ሃገረይን ዘፍቅር ሰብ እየ እንተኢለ ንዓይ ዝቃወምኒ ሰብ መን እዩ ፅላእያ ይክብለኒ ዘለዎ እምበር ካልእ ከምፃለይ ኣይክእልኒን ደጋፊ ክብለኒ ይክእልኒ ኣይድግፍኒ ኣነ ምክንያቱ ታንክን ባንክን ዘለዎ መንግስቲ ኣይድገፍኒ ህግደፍካ ይድግፍ እምበር ኣይድገፍኒ ንሕና ዘይደገፈና ክንሓርቕ ንኽእል ኢና
ንሕና ንምንታይ ደግፉ ኢልና ግን ንሕና ክንሓርቕ ኣይግባእናን እዩ ደግፉ ስለ ዘይበለና ከዓ ስለዚ ኣብዚ ናይ ምድጋፍ ዘሎ ሓደ ግዜ ባንዴራ ሒዘ ኣነ ክስዕስዕ ክእል እየ ባንዴራ ተኸዲነ ኩሉ ድሌተይ ክገብር ክእል እየ ንመንግስቲ ኤርትራ ደጊፈ የዲ ግን ኣይኮነን ኣበይ ኮይነ እንታይ ኣበርኪተ ወይ ብትምህርቲ ዲ ኣነ ንኤርትራ ከይደ ኣገልጊለ ወይ ብጉልበተይ ዲ ከይደ ኣገልጊለ ወይ ብገንዘበይ ዲ ከይደ ንኤርትራ ኣገልጊለ እንታይ ይዓቢሰ ሓንቲ ነኳል ናይ ኤርትራ ስለዚ ዓበስኩ ኣነ ደጋፊ ኮንኩን ታይዳ ኣፍቃሪ ህዝብን ሃገርን እየ መንግስቲ ኤርትራ ክዓለዎ ክትብሉ ትኽእሉ ኢኹም ናትኩም መሰል እዩ ኣነ ግን ክዓኑ የብሉን ንምንታይ እሱ ኣቦና ኣዴና እዩ እንተኢለ ናተይ መሰል እዩ ስለዚ ኣብዚ ከዓ ደባእስ የብልናን እስኹም ክትፀልኡ ትኽእሉ ኢኹም እስኹም ክትኩሪ ትኽእሉ ኢኹም ኣነ ግን ክፀልእን ክኩሪ ፈቃደኛ ኣይኮንኩን እንተኢለ ንዓይ ወላ ሓንቲ ነገር ንዓይ ኣብኡ እቶ ክትብሉኒ ኣይግባእን እዩ ስለዚ ድሕር ዘይግባእ ኮይኑ ከዓ እንታይ ደኣ ንግበር እቲ ድግባእ ንግበር ስለዚ ራብዓይ ግንባር ፅምዶ ኢለ ኣውፅየ ደሎ ኣነ ከዓ ነዚ ብዕምቆት እንድሕር ተረዲእናዮ ሶሻል ሚድያ ካብ ጥምቀቱ ካብ ጥቕሙ ዕንወት እዩ ዝኸፍአና ደሎ ምክንያቱ ኣጠቃቅሞ ኣይፈለጥናዮን ክነውፃ ከለና እዛ ፌስቡክ ከውፃ ከለኹ ኣነ ንምንታይ ኣውፅያ ክፈልጥ ኣለኒ ይረብሓላ ደ ኣይረብሓላን ከዓ ናተይ ተመክሮ ወይ ከዓ ናተይ ኣሰራርሓ የድልየኒ ሙሉእ መዓልቲ ጥራሕ እንድሕር ዝልፍልፈላ ኮይነ ሙሉእ መዓልቲ እንድሕር ዝፃረፈላ ኮይነ ሙሉእ መዓልቲ ኣብ ዘይኮን ቅኒ እንድብለላ እንድሕር ዝውዕል ኮይነ ኣእምሮይ ይደክም ዓይነይ ይደክም እዝነይ ይፀምም ኣካላተይ ይለምስ ስለዚ መን ከሰበ እቶም ንዕኡ ድመሃዙ ናይ ሶሻል ሚድያ እቶም መደበር ናይ ፌስቡክ ከሲቦም ኣለው ኣነ ግን ወላ ሓንቲ እንታይ ደኣ ክኸስብ ነይርኒ እንተገደደ እንታይ ክገብር ነይርኒ እንተገደደ ከዓ እንታይ ክኾን ነይርኒ ዋላ ምስ ሕዋተይ ክፋቐረላ ነይርኒ ኣብዚ ሶሻል ሚድያ ግን ናይ ፍቅሪ ማስ ሜድያ የለን ስለምንታይ እዚ ናትና ተሓሳስባ ድኽመት እዩ ንኾነ ሰብ ኣነ ከም ናተይ ዋላ ሊንክ ክሰደሉ ኣብቲ መሰንጀር ሃይ ክትብሉን ትኽእሉ ኢኹም ክዛረብ ድኽእል ኣብዚ ንዓይን ንዓኹምን ድፈላለዩ ወላ ሓንቲ የብልናን ወላ ሓንቲ እንደዘይብልና ከዓ እንታይ ዳ ይደባእሰና ተሎ ኣተሓሳስባ እዩ ንምንታይ ኣበየ ኣለኻ ዘይበልዎስ ኣብዚ ኣለኹ ትብል ኤርትራ ክንወፅእ ከላ ኢና ገዲፍናያ እንተ ነፊዕና ንመለሳ እንተ ዘይነፊዕና ኸ ኣብዚ ደለና ኮይና ሰላምን ፍቅርን ኣውጅና ብሓባር ምንባር ጥራይ እዩ ሓወይ ሓብተይ እንተኢልካ ጠቕምሎ ዓወትካ ኣሎ እዚ ሎሚ ተሪፉ ደሎ መፂኡ ደሎ ግን እዚ ፅልእን ቅርሕንቲ ነጊሱ ስለምንታይ ነግስ ክነግስ ግን ኣይግብኦን እዩ ምክንያቱ ክነግስ እንድሕር ዝግብኦ ኮይኑ ንምንታይ ኢና ንዓኑ ኣለና ንኸስር ኣለና ስለዚ ኣጠቃቅማ ማስ ሜድያ ኣይፈለጥናን መንእሰያትና ወይ ኩሉና ህዝብና ኣነ ከም ናተይ ተመክሮ ግን ኣጠቃቅማ ማስ ሜድያ እንተዘይፈሊጥና እንታይ ንግበር እስኪ ሕጂ ይህን ምሂን ንበሃል ንፋቀረሉ እዚ ማስ ሜድያ እንተ ተፋቂርናሉ ዘባእስ የብልና ዘፃልእ የብልና ዘቀያየም የብልና ብዛዕባ ኤርትራ እውን ሰብ ድበኣስ የለን እመኑ ኣይትእመኑ ብዛዕባ ኤርትራ ሰብ ድበኣስ የለን ብፍፁም ኤርትራ ናይ ሓባር እያ እዞም ኩላህና ኣብዚ ዘለና ከዓ ንኤርትራ ብማዕዶ ክንፀልኣን ክነፍቅራን ሓንቲ ወላ ሓንቲ ረብሓ ይብልና ወላ ሓንቲ ረብሓ ይብልና ተቃውሞ እንተለኻ እስካብ ሃይበለኒ ወላ ክድውለለይ ትኽእል ኢኻ እንታይ መቃወሚ ኢኻ ምክንያት ደጋፊ እንተለኻ እስኪ እንታይ ምክንያት ናትካ ሕራይ ደጋፊ ኮንካ ነቲ ተቃዋም ዘሎ ሰብ ክትፀልኦ ኣይፀልኦን እየን ኣቦና ኣዲኡን ከፊልላ ይስኽማን ትዝገርመኩም ድበዝሑ እንድሕር ሪኢኹሞም ኣብዚ ደንበ ተቃውሞ ኣቦኦምን ኣዲኦም ዝኸፈሉ መሊኦም እዮም ዘለዉ ኣቦኦምን ኣዲኦም ዝኸፈሉ ናይ መነባብሮ ፀገም ኣሎ ክመፁ ከለዉ ናይ ማእሰርቲ ፀገም ኣጋጢሞም ክኸውን ይኽእል እዩ ኣብ ሊብያ ሽግር ኣጋጢሞም ክኸውን ይኽእል እዩ ክኹሩ ይኽእሉ እዮም ክሓርቁ ይኽእሉ እዮም ቀደም ዝብሎ እዩ ሕጂ እውን ክደግመልኩም እዚ ቀልጢፉ ነቲ ኩነታት ናይቲ ሃገር ዘይክርድኦ ይኽእል እዩ ክንመፅእ ከለና ከም ምቋም ፀኒሕና ድዩ እዚ ሓሳብ ነይርና ድዩ ኣይነበረናን ስጋዕ ሊብያ ንመፅእ ምቋም ድጋፍ ንፈልጥ ዲና ዓደይ ዓድኻ ንፈልጥ ዲና ኣይንፈልጥን ኢና ኣብዚ ምስ መፃና ዳ ካበይ ኣምፂናዮ ኣብቲ ከምብታት ድመፅእ ሕማም እዚ እስኻ ወድበይ ዓዲኻ እስኻ ወድበይ ዓዲኻ እስኻ ከም ዝግበር እስኻ ከም ዝግበር እስኻ ከም ዝግበር ኢልና እዚ ኣብ 2009 ዝነበረ ናይ ምቋም ናይ ምውድዳብ ናይ ምቋም ሽዑ ይመፅኡ ካበይ ይመፅኡ እዚ ስነ ሓሳብ እስኪ ሕስብ ነብሎ ሃገራት ብኸመይ እየን ዝቆማ ሃገራት ብኩናት እየን ዝቆማ ሃገራት ከም ምንታይ እየን ዝዓንዋ ብዜጋታተን እየን ዝዓንዋ ምክንያቱ ዜጋታተን እንድሕር ኣብ ሓደ መስመር ኮይኖም ኣይዓንወን እየን ስለዚ እተን ዝዓንዋ ዘለዋ ዳ እንታይ እዮም ነቲ ዘሎ ፀጋታት ስለዘይተረድእዎ ስለዘይተጠቐምሉ ንኣብነት ሊብያ ክወስደኩም እየ ብሊብያ ዘይመፀ ሰብ የለን ሕፅር ዝበለ መታን ኩልኩም ስለትፈልጥዎ እየ እቶም ብኡ ድመፃና ማለት እዩ ሊብያ ከመይ ዝበለት ሃገር እያ ነይራ ኣብ ሰሃራ ማይ ደንትዑ ሃገር እዮም
ኣብ ሰሃራ ደልምዑ ሃገራት እዮም መራኻሊ ሃገር እዮም ዓዶም ኣብ ሰሃራ ከዓ ሰማይ ጠቀስ ፓሎሶታት ደሃነፁ እዮም ኣብ ሊብያ ዘሎ ፀጋታት ኣብ ኩሉ ሃገር ክህሉ ክእል እዩ ብዝያዳ ኣብ ሊብያ ዝነበረ ፀጋታት ግን ብስነ ስርዓት ዓዶም ሃኒፆም ብስነ ስርዓት ዓዶም ኣልሚዖም እዮም ብሰላምን ብፍቅርን ዝነብሩ ነይሮም ክሳብ 2010 2010 ግን ንዖኦም ዘይኮነ ዓመት መፅዩ እንታይ እቲ ዓመት መፅዩ ህዝብታት ምግምማዕ መፅዩ ቢንቃዚ ንበይኑ ኮይኑ ኩፍራ ንበይኑ ኮይኑ እታ ትራብሎስ ትበሃል ከዓ ንበይና ኮይና እዚ ሕጂ እንታይ መፅዩ እዚ ህዝቢ ሊብያ ብስነ ስርዓት ስለ ዘይተረድኦ ንቀዛፊ 40 ዓመት 50 ዓመት ኣብ ስልጣን ኣለካ ጥራሕ ይፈልጥ ቀዛፊ ብኸመይ የመሓድረሎ ግን ዝፈልጥ ሰብ እንተዝነብር ሕጂ እቲ ሊብያዊ ሓቲትካ መመለሶ እንታይ እዮም ከምፁ ሕጂ እዞም ዲክታተር ትብል እያ ዲክታተር ቀዛፊ ዲክታተር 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 ኣብ ሊብያ ናይ ልቺ ኣይክፈልን እዩ ኣብ ሊብያ ናይ ቴሌቪዥን ግብሪ ኣይክፈልን እዩ ኣብ ሊብያ ገዛ ክራይ እውን የለን ሊብያ እውን ተኾንካ እኳ ደኣ መንግስቲ እውን እስኻ ፍርቂ ዋጋ ድሕግዘካ መኪና ዘይወነነ እውን የለን ኣብ ሊብያ ዝነበረ ህይወት እቲ ዝሓሰረ ህይወት እዩ ብጣዕሚ እቲ ዝፀበቐ ህይወት ከ እዮም ዝነብሩ ነይሮም እዚኦም ህዝቢ እዚኦም ግን ነቲ ዝነበርዎ ፀጋታት ኣይተጠቐሙሉን እንታይ ደልዮም ንዲክታተር ክሕነቕ ኣለዎ ክፅፋዕ ኣለዎ ኢሎም ፅቡቕ ሕራይስኪ ይተሓነቕ እሞ ሊብያ ቀዛፊ ክጠፍእ ኣለዎ ሕራይስ ክበል ይጥፋእ ብመን ይክጠፍእ ምዕራባውያን ምፅእ ኢሎም ኣየጥፍዎን እዮም እንታይ ደኣ ብደቂ ዜጋታት እያ ተዓኑ ሓያል ስነ ኣእምራዊ ቃውማ ዝዓጠቐ ሕብረተሰብ እንተዝየለ ዲክታተር ኣይፈልጥ ዘይ ዲክታተር ኣይፈልጥ ዲሞክራሲ ኣይፈልጥ ቅዋም ኣይፈልጥ ዘይ ቅዋም ኣይፈልጥ ኣይፈልጥን እዩ ነቲ ዝተዋህቦ መፅሓፍ ጥራይ ዝንብብ ሕጂ ንበዝሕ መንእሰያትና ከዓ ዳርጋ ከምኡ ኮይኑ ይስማዓኒ ንምንታይ ብስነ ስርዓት ዕሙቕ ኢልና ኣይረኣናዮን መንግስቲ ምቅያር ቀሊል እዩ እቲ ብድሕሪኡ ዝመፅእ ዘሎ ግን ከቢድ እዩ ንኣብነት ኣብ ሊብያ ዘሎ ህይወት ክንዕልል ሊብያ ከመይ ነይራ ሕጂ ኸ ከመይ ኣላ ሊብያ ማዕመር ቀዛፊ መን ይቀትልዎ ኣሕዋት እዮም ቀቲሎሞ ደቂ እዮም ቀቲሎሞ ሊብያውያን ማለት እየ ድሕሪ ሊብያ ምስ ተቐተለ ኣቦኦም ምስ ቀተሉ እንታይ ረኸቡ ሃመማ ንህብን ሓደ ዓይነት ምስሊ ዘለዎም ሃመማ ንህብን ግን ኣብ ኣነባብሮኦም ይፈላለዩ እዚ ንህቢ ንሪኦ ዘለና መዓር ፅገናይ ዘንትዕ እዩ ንዕኡ ግን ሓላፍ ኣለዎ ንጉስ ትበሃል ወይ ንግስቲ ትበሃል ንንግስነት ናቶም ንሶም ከይበልዑ ቅድም ንዕኦም መግቢ ዘዳልውሉ ኣብ ናይ ንህቢ ታሪክን ተንቢብኩም ስለምንታይ እሳቶም እሱ ንዕኦም መራሕኦም እዩ እሱ እንተሎ ኣይብተኑን እዮም እሱ እንተዘየለ ግን ንብተኑ እንታይ ይኾኑ ሃመማ ስለዚ ሕጂ እንታይ ንግበር ኣብ ሊብያ ዘሎ ህይወት ሕጂ ራእዩ መራሕኦም ቀቲሎም ድሕሪ መርሐ ምቕታልስ እንታይ ረኺቦም መን መርሖም ኣሎ ወላ ሓደ ድመርሖም የለን ሃመማ መራሒ ኣለዎ ድዩ እቲ ሓደ ሎማዓንቲ ኣነ ይብል እቲ ሓደ ፅባሕ ኣነ ይብል እቲ ሓደ ከዓ ድሕሪ ፅባሕ ኣነ ይብል መርሓ ድበሃል ግን የለን መርሓ እንተዘየለ ሃገር እንታይ ኣሎ ሰላም የለን ሰላም እንተዘየለ ከዓ እንታይ ኣሎ ዕንወት ኣሎ ሊብያ ሰማይ ጠቀስ ድረኣኹሞ ትራብሎስ ኣሎ ዲሎሚ የለን መን ዕንይዎ ባዕላቶም ንምንታይ ርግእ ኢሎም ስለ ዘይሓሰቡ ኣማዕድዮም ርሑቕ ስለ ዘይጠመቱ ስለዚ ሕጂ እንታይ ሽግር ኣጋጢሞም እቲ ዝኸበደ ሽግር ናይ ህላወ ሕቶ መፅዎም ኣብ ሊብያ ዝነበረ ፀጋታት ዓንዩ ኣብ ሊብያ ዝነበረ ህንፃታት ዓንዩ ኣብ ሊብያ ዝነበረ ፀጋታት ምዕራባውያን ወስዶ ኣለዉ ስለዚ ሕጂ ቀዛፊ ፀዊዕካ ይሰምዕ ለሚንካ ይሰምዕ ካብቲ ዘለዎ ኣይምለስ ሊብያ ግን ዘይሕረስ ጥንሲ ኮይኑዎም እንታይ ስለ ዝኾነ እዩ ብዘይ ሓሳብ ከም ናይ ሃመማ መርሕኦም ስለ ዝቐተሉ መርሕኻ ምቕታል መርሕኻ ምቑራፅ እንታይ እዩ ዝኸፍእ እንተኢልካ ነቶም ፀላእትኻ መጋበርያ ጥራይ እዩ ኣነ ይዝከረኒ ኣብ 2010 እዩ እንድሕር ተዝክሩ ኮንኩም ሓያል ውዕውዕ ዝነበረ ኩናት ናይ ሊብያ ኣብ ቀዛፊ ኣብ ሰርክል ኣትዩ ከሎ እንታይ ገይሮሞ ፀጋታት ናይ ሊብያ ምምቓል ኣትዮም እዞም እንነብረሎም ዘለና ምዕራባውያን ሎሚ ፍጠጥ ዝበለ እዩ ዘለዎም ሰብ ድፈልጦም ይፍለጦም ሰብ ይርኣዮም ኣይርኣዮም ኣይግድሶምን እዩ ንሊብያ ኣብ ከበባ ከሎ ቅድሚ 3 መዓልቲ ምቕታሉ ቀዛፊ እንታይ እዮም ገይሮም ፀጋታት ናይ ሊብያ መጓሕጓሕ ተማቒሎሞ ኣሜሪካ መርከብ ስለ ዘፀግዐት 15 ከሚእቲ ኩሉ ፀጋታት ናይ ሊብያ ትወስድ ኣላ ጀርመን 15 ከሚእቲ ሳውን ሰዓ ብዛዕባ ነፈርቲ ስለ ዝብል 35 ከሚእቲ ፈረንሳ እዚ ኩሉ ኣብ ደዘርት ድኩዖ ዝነበረ ኣፅዋር ፈሪማ ጥቦም ስለ ዝነበረት እሱ ከዓ ትዝለዓለ ባጀት ሰሊዕ ኢላ ፈረንሳ ትወስዶ ጥልያን እውን ኣየርፖርት ስለ ዘፍቀደት 15 ከሚእቲ ትወስድ እያ መን ረብሐ መን ከኸሰረ እስኪ ከም ኤርትራውያን ንሕሰብ ኣላ እዚኣ መን ይኸሲሩ መን ረቢሑ እቶም ዘዳለውዎ ዲክታተር ዝብል መፅሓፍ ዝፀሓፉ እሶም ረብሑ መን ከኸሲሩ ኣቦኦም ዝቐተሉ ሃመማ ስለዚ ኣቦና ክንቀትል ዲና ንደሊ ዘለና ንሕና መንግስቲ ምቅያር ብስነ ስርዓት በገባ ባዕሉ በቲ መሪሕነት ምቅያር ኣሎ
بحيلي خصادو قريسكا بحيلو خبدو قديدكا أنت مسيجن أنت يد مسي إذا قبل ليبيا دلو سلازني إرترا تفكر ديخا هو كم ليبيا خدكم تدليا نو ني إرترا تحلل لا ديخا هو ما خم ليبيا خدكم تدلي نو نسب إرترا تفكر ديخا هو ما خم حزب ليبيا خدكم تدلي نو أنت يدا كم تزلوا واخنا بريد منا أنا ناتكم ريتو خات أمتوا أب كومينتي حزب إرترا خمتا زلوا دخنت كله خيليو صقام كله خيليو حد زبحال كوينات يلا صقاتاتنا إرترا خالو زقح وقن يلن انتاي دا بتا زلنا يعني احنا بعقمنا ننبر لنا وخالق مستتصبنا خالق مدلنا جنك انتاي مدلو كل جزيه عدي خاز لا اخذ كاد يكون عداقه خمسنا حكايو نحنا خا خمتنا عنا دتعملنا داينا خنبر ندلنا نبر زي تعملنا انت قينو قال انهم صنا غير يلن سلازي اتفللنا ابزيو نويح اذا حاسب يو زعبا عدون هزبون هاغورن ده فكر حاصر ده حاسب جن بعلات فلت ولا يتحارد قداي كونني دبلك حدا وقداي كامبري قداي اديخا قداي حوخا قداي ابوخا ابوخانا اديخان ولا انت سويخا اساتهم كا نعين عخان بسلام كنبر الله ام حليفهم سلازي إذا كل زد جبر دلها نحنا كم إيرتراويان إذا قداي زي سلازي فلتنا يمسلني سلازي نليبيا أبكو أما صحاف كوفا بالكم أنببا ليبياويان مجمرة منقستم قتلوا خلوا انتايم تبعيلهم ديكتاتر قذافي ديكتاتر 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 داون داون قذافي داون داون قذافي داون داون قذافي الله أكبر الله أكبر الله أكبر نليبيا أزغير ما بعلم عنيا ليبياوي دحر قذافي اللي على 1 مليون صنيت له حنت معلتي إذن بريك نيوز دبهلا ناي معرباويان تزاريبا سمعهم من تفلتو فتصل إيه who cares about the dead fish دبهلا له مني بدي ما تعسى دقوي مني بدي ما تهزب اللي بيادقوي زقد سم زنبرة رخيبهم يوم كما يقرب نمرحان قتل همام قبرون هزب اللي بيا صريح يوم صريح يوم قاعد عويتهم كوفي لهم بالتلفزيون لا رأي هزب اللي بيا عند حنا خاص ولا منبر له إذا فيلم زي أبي إرتراخ دقم تدن إرترا ولا لكعهم يا خان أنا مسأتنا بكل تشحن شعتن أم نفس وقف كان بذكرني بفلا حدا قفا بلا استزاربكو حدا خونريل دبهال نيرو متى قد داي دي جمرا أنا خاشع متي وعي نعبا قدف منقص إرترا خمزيو منقص إرترا خمزيو ني عاليتي وني حماسيني قصقاس جميرو أي تقاقع سخا خونريل خا ود حماسين قنا يكون كنيل كان نوا غابيد أمسي خات خونريل ناتكا نايب حق خونريل تكون كايلي حتى قريب له سجن حقا إموي فلت كان دو خمزي دو خمزي أيكون أنت حكي نزوم أبزي دلونا أشتغلعو هوني أي نقص قص كمزيلنا نحنا تسديدنا متينا لنا عقمنا نقبر سرحنا نقبر نسرح نفر نعيه نصي ملكا أبسرح خطوة فرتو قوي تدلي كوم أنت بالكوجن نتا نجر نعبي جن نتنقص دبل ولدا أشيء تمو أبعد خيدم يقصقصوا أبا ورجع خيدم يقصقصوا با ورجع بعدن مقصقص مستجمرة حزبي من بتتان مسيو ناقشت قائم حريق أمين مسيوم حريق دمت أسبق حق يو من قص يرترى أنت العيل له حرق جدا يوم مهناتو تدور دوت ميتين من نسير ذكره إذا ذكركم من ساعات كتلو تقول يوم أتحقق من قص يرترى دي كنا نحنا منا بابرو خبيدنا منا بابرو خنكيرنا مسينا أبزم قرا بابتنا أوروبا أنت دلي خاون كاب عدم سدد بزحات يوم جن كم زناتنا سدت هيكونن نسرح لهم خدو كم سرح خامسو أبدد لني عد نحر كنا أب حقوي حوابوي حتني أب حدا خال عد ديل بسرح خيدا دي بالي لن سلازم نحنا خا أجابابناتنا زي حقاوي سلازو خنيو زي حقاو ممسينا خا نفلتنا السخاء أنت يدبال هومان ترافيكن زي خان وينا أفتات مصدر لما تانك قلصاي سلازم من سياتنا دحريو ريته هبنا خن الرادة لنا سلازم حجي ني ليبيا ني إرترانا وادا دروان أب ليبيا زنبرة ديكتاتر اللي استقتلن أبي إرترا دلو ديكتاتر كقتل استدلين أزي وصيتو دحر قذافن دحري اتقتل اللي دلو مرحي إرترا بريزنت سياسة فوركن انتاي كم دمس اسكن حسب هو كيرس أي بالين انتا خويني قدسناي قداي يكون ناي باني قداي نان فرقاني مبري ناي كلها سلازم نحنا نفقر نحنا مو نتحلال نحنا مو نمهر نحنا مو نسرح اتاب عدنا زلو لو تقسي لهم مصناي أنا ناتناها انتاي سلازو خوني أنا أنا بسنكت منقست أنا يخبروا لكم يتقالكم كومودي قنت حقي اسكت حق خا أتات مصدر لخفال بزعبا زا نحنا هم أنترافيك انت بهال أنا من سي إرترا كمين انتاي نيرخا خقلص كفتني
ስለዚህ ዝኾነ ሰብ ብዛዕባ እዚ ኣስተምህሮ ክህብ እየ ድብል ወይ ብዛዕባ እዚ ከዓ ኣነ ኣስፊሐ ክገልፅ እየ ድብል ሰብ ተሎ ኣብ ኮሜንት ይግደፈለይ ወይ ከዓ ኣብዚ ፌስቡክ ንዓይካ ኩሉ ግዜ ሃይበለኒ ኣብዚ ደለዮ መዓልትን ሰዓትን ከዓ ኢንተርቪው ገይረ ከዓ ይህን ምሂን ክንበሃል ንኽእል ኢና ፅን ኢልኩም ዝሰማዕኹምኒ ኣዝየ መስግነኩም ኣዝየ ከዓ የድኽብረኩም ኣዝየ ድፈትወኩም ኩሉ ግዜ ክንድቀስ ክንትስእ ኤርትራ ከዓ ይንርስዕ ኤርትራ ንዓና ፍሊት እያ ነቦታትና ፍሊት ይኮነትን ንዓና ግን ፍሊት እያ ኣቦታትና ግን ጠምዮምላ ፀሚኦምላ ዓሪቆምላ ተሰንኪሎምላ ኩሉ ኣሎ ዝበሃል ሂወት ከፍ ኢሎምልና ነቲ ዝተኸፍለ ሂወት ከዓ ንሕና እንታይ ኢና ክንምዕርገሉን ክንፅብቐሉን ክንነብረሉን ይግባአና ኣይነበርናን ብሰንኩ ወፂና ክንብል ንኽእል ኢና ምውፃእና ዘይኮነ ዘገድስ ምስ ወፃእና እንታይ ጌርና ሹጥራ ኣይኮነን ሕራይ ምውፃእስ ወፂና ምስ ወፃእና ኸ ክንወፅእ ከለና ኣነ ንስኻን ተፃሊእና ዲና ኣይተፃላእናን ክንወፅእ ከለና ብሓደ እንዲና መፂና እወ እንታይ ዳ ይድፈላለየና ደሎ እዚ እውን ሕቶ ኢና ዓኹም ክትምልስዎ ብዛዕባ እዚ እውን ክንምልሶ ኢና ሕጂ ንሕና ኩሉ ግዜ ከም ኤርትራውያን እቲ ዘጋጥመና ዘሎ ኩሉ ግዜ እንታይ ክንገብር ኣለና ኩሉ ግዜ እቲ ፀገም ንእሽተይ ነገር እዩ ብሰሪ ምስ ተውዓል ግን እናዓበየ ይኸይድ ኣብ መገዲ ትረኽቦ ሰብ ሓበሻ መስል ኢልካ ኸይድ ሰላም ብላ ሓውኻ እንዲ ሓበሻ ትመስል ኢላ ትካ ትኸይድ ወይ ትገድጋ ኖ ሰላም ብላ ሓፍትኻ እንዲ ኤርትራዊ ዲኻ በላ ቻው وتيلا تكاخ من لغاد عند اللغة يتقمط شان استجزيت لك شهادة ستة تزيكونا جن كاو تحبي خاو هاديم كخيدي ديك سلمنتاي زي بمصرت جيجا خافت جيجا تدعى بيا جيجا نقبرو دلنا أبزي دياسورا أمبر تي أبي إرتراز دولو جيجا يكون تدخف عنا دولو نحنا بزوجنا ترجم سدت سلزي فلتنا أتقاق ما سدتون سلزي كألنا إذا السوشيال ميديا هانا يجزارو ماليسو من عاب خوي نمبر سوشيال ميديا أنت زهلو أبقى جزانا فوتسون كمان هاي مستراخبنا كل ورك أو جزينا خمسة تقمنا له مسحفتم بيبناين في الاثنين مسحفت زقرمكم مسحف ذنب بحنقولي سفيحو مسحف من باقني يلا تايدا مسرافن مكو يقون اندحر توعلكم كم عاسك تركبلو معاسك نركبلو كابلو واتسيناقن كان معبلولو نخيل مقدي إيهن مهين تباهلنا انت فتحنا حجون ما يحالفون سلازي أزيه إنا مسقونكم إنا أخبركم نفس وقف عابي يخون نشتي لبا ما يتسوع باشيا بايتسوع لبا مسوع لبهان مسله لو እንታይ ክንገብር ኣለና ንሕና ሸያባት ደይኮና ለባማት ኣብ ከባቢና ዘለኹም ዘለዎ ህዝብና ብስነ ስርዓት ነዚ ፅልኢ ብፅልኢ ኣይድበስኒን ቂምን በቀልን ከዓ ኩሉ ግዜ ዓወት የብሉን ብፍቅሪ ግን ንደብሶ ነንሕድሕድና ይህን ምሂን ንበሃል ነንሕድሕድና ንራኸብ ነንሕድሕድና ከዓ ንተሓጋገዝ ዋላ ሓሪቑ እንተፀረፈካ ሰብኣይ ንመልሰሉ ሓሪቑ ክፀርፈካ ክእል እዩ ተጨኒቑ ክፀርፈካ ክእል እዩ ግን ንሕና ቀስ ኢልና ርግእ ኢልና ድሓን ዝወደይ ድሓን ዝሓወይ ኢልና እንድሕር ነንሕድሕድና ዓቕሊ ጌርና ምስማዓን ተኸፈቲና ከዓ ኣይንበኣስን ኢና ከይንበኣስ እሙንን እየ ድብለኩም ዘለኹ ሂልካ ደይምስማዕ እምበር ደባኣስ የብልናን ሓደ ሳብ ዝኮሜንቲ እንታይ ዝፀርፈኒ መፂኻ ድሓን ኣይትምፃእ እስኻ ከዓ ጠፊእኻሲ ሰላም ቀሲምና ንነብር ነርና ኢልኒ ኣነ ድየ ሰላም ከኸልየካ እወ እማሓንቲ መኽሪ ዘይምሃረካ የለዮ እወ እዚኣ ገዛ ናተያ እዛ ገዛ እንድሕር ስኻ ዓፂኻያ ኣይትሪኣን ኢኻን ኣብዛ ገዛ እንተዘይመፂኻን ከዓ ኣይትሓርቕን ኢኻን ከይተሓርቕስ እንታይ ግበራ ካብዛ ገዛ ይውፃእ እሞ ነዛ ገዛይ ከዓ መፍትሒ ግበረላ ኢለዮ ኣይተሓርቕን ኢኻ ምስ በልኮ ግን ናይ ብሓቂ ኣመስጊኑ ገዲፍለይ ኮሜንት ከይዲ በኣ እሳ ከዓ ተሓቂ ኣነ እንተዝምልሰሉ ግን መሊሱ መሓረቐ ምክንያቱ ኣነ ኣይፈልጦን እሱ እውን ኣይፈልጠንን ደረት ኣቦይን ደረት ኣቦኡን ከዓ ኣይራኸብንን ዕና ኣቦይን ዕና ኣቦኡን ኣይራኸብንን ኣብኡ ተሰሓቢና ከይንበሃል ከዓ ኣይንፋለጥን ኢናን ስለዚ እንታይ ይትፀገም ኣነ ሕማቅ ኮሜንት ተዝምልሰሉ በኣን ውዕል ንሓድር በኣን ውዕል ንሓድር በኣን ውዕል ንሓድር እዚ ከይህሉ ግን እዚ ጠቕላላ ንግደፎ ጠቕላላ ዋላ ሕማቅ እንተፅሒፍልካ ሰብ ሕማቅ ኣይትመልሰሉ ዓቕሙ ስለ ዝኾነት እንዲያሳ ነታ ሕማቅ ግን ብፅቡቅ እሞ መልሰላ እመን ካልኣይ ግዜ ሓሪቑ ይመልሰልካኒ በቃ ተጋጊየ ይድብል ዝኾነ ሰብ ስለዚ ዋላ እቲ ኮሜንት ንፀሓሓፎ ንዛረቦ እሱ ከማ ንገዛ ርእሱ ስነ ስርዓት ንግበረሉ ክብለኩም ይፈቱ ፀኒልኩም ዝሰማዕኹምኒ ኣዝየ የመስግነኩም ኣዝየ የኽብረኩም ኣዝየ የፍቅረኩም ኣብ ሳልሳይ ክፋል ይራኸበና ቴንኪዩ ከም ትወትሩ ክብርን መጎስን ንስለይኹም ኢሎም ዝሓለፉ ጀጋኑ ሰማዕታትና ይኹን ስንኩላትና ምንኣስ ሰማዕታትና ምናምን ከዓ ክብርን ሞሳን ሓበን ንሰማዕ እዮም ዓወት ንሓፋሽ ዓወቴ እግሪ ርሒብ ገብል ኤርትርያ